نايلوم معانتي واقع مسمعكم توري لكم نام مجزاهم تقويو أي تراتري إذا سمينتو واقو نفلت أزخي دي مسل لما عنتي قدن كتسمعوا زلكم تبص أو واقعيو إذا كلكم تلقوا جنا سمينتو للو واقع بتعمي هم نجرمكم أي تراتري في اللايون نايك ألم ناوش تعدي تندينون ناوش تعدي تندينون لبل سفنا لي رأس قد يحزن لكم متأني يخون إذا خلوت أبص أو واقع لما عنتك سمعكم سكع مود أتمساي يخونو أتوم لايك شير سبسكرايب تقول سوات جنا تتقوري الحشاكم بتعمي أقرأ زي ونجمرو بزح عينس برنامجات نيو يوم سلازي نو مدلايكم بخزيتكم أتناخرو لايك شير سبسكرايب ناقوركم ناولي يتصحوا تعالوا ولا شير ناقوركم له نايو برنامجات كل جديد كابسونيك سو عربي حدش تخوينهم استفنا لي تبص أواجهات نقرأ له channel سلخنا زي أداة مقاليو سلازي لو ما عنتي بزح وقع كيف زحنا أتأسنا قدينا نحل سلازي بتندينو ون جمرت لنا تندينو لو ما عنتي ناوت عدن ناوش تعدن زلو تندينو إنا كنري زمالت ناوت عد خوينو نا تركي وش تعد خوينو دما ناي أواش البحال تندينو تاتينا كنري سلازي لو ما عنتي تندينو كبعال شمون تكساو 10 شللو ناوت عنا دقن مرأي نقتل إذا كلكم تلخون من تأخذ تقرأ ولا خلتي سيلخمني بوزح سوات وش تعدي تدلين يوخم بوزح سوات لا تركي تدلين يوخم إذا جن نقلت يوخم لما أخذ لك أخذ لتيو أماريتكم لحاش واجن عخم كتأمني تلوه كتوصلنيكم أنا بفلاي لمخرجكم نا تركي تتجزوي تركي يكونجو الباتين دينو سلازي كبعال ما يرى أخوه بوزح نجرون لبال تركي يكونجو جنام هم عقب مسك خد الخلطة دليو مارت أفل على يقولون للأكل جن جست بوزح سب مرج أصل الخنا ناوش تعدتين دينون نا تركن للو مرأي كنقصينا مالت سلازي شمون تكسب 10 شللو مرأي نقصل كابنا وش تعدون جمرتلنا وش تعدي بعال شمونتا شو عتي عسرتي ناتشت إيركا بعال شمونتا شو عتي عسرتي بعال عسرت دما حدشي حدميتي بعال عسرته حدشي حدميتي بعال عسرت خلت دما حدشي حمشميت حمساي ناتشت إيركا بعال عسرت 4 دما خلت شحي حدميت حمساي ناتشت إيركا بعال 14 خلت شحي حدميت حمساي بعال 16 دما خلت شحي شو عتميتي حمساي ناتشت إيركا إذا مسنا وش تعد زلوا واجو نعدد شدشة ورح مشتم خلتش حسش وعتي عم تمرد زلوا واجا زي مسد زل على زلوا وش تعد واجا خلتش حش وعتي 150 تخون تون بعد 10 شدشيو زتحت دما بعد شمون تخوينو تي 10 إن تشتا يركب سلزي بزي المسيرة غيرهم ناي وش تعد زلوا واجا تندينو مسيرة وصدوا مالتيو سلزي لو ما عنتي كونجل خانة برنامج 5 رحنا تصفي قبر بزح سوات ناتقمنا يو وتقروا نجارات سلسمع لكم بتعمي أب مسرح جزاز لكم ويدمان مسرح إكل لكم سوات زيت أبص أواجهات زي بتعمق تعمقكمي نخلو تدليو نجار تخلي لا أكمين صحفوا لي بزح لايك الرخاصم نايو فلي نوينو برنامج سرح لي سلزي خزقات إلى دمان ريو ناي وتاع عدي تندينوي ناي وتاع عدي تندينو نرتلنا دما وتاع عدي كبال تلو تركيو نا تركي للو تندينو بوزح سب تطلاويو تركي موزحتي غزي لا ايركاوي وكتما مقلب فلاي وش تعدي سب لحس سلازي حد بوتاتات الفولطوم አለው ከተናገሩን ተደሊ በውሽጥ መስመር ረኸውኒ ስለዚህ ናይ ወፃ ዓዲ ቱርኪ ክንዲ hamለሎ ንራ ካብ በዓል 8 ክሳብ 16 ለሎ ኢና ንሪ ካብ በዓል 8 ውን ጅምርተለና በዓል 8 780 እናትሽጥ ይርከብ በዓል 10 ድማ 1130 እናትሽጥ ይርከብ بعد 10 خلت دما خنديني تلخمني 1650 እናትሽጥ ይርከብ بعد 14 دما خلت 400 እናትሽጥ ይርከብ بعد 16 دما 3070 እናትሽጥ ይርከብ እዚ መስል نعلت 6 ور 5 2017 عام تمرت زل واغا نايتين دينو نا تركي እዚ መስል ዝለዓለ ና تركي 3070 تخون ዝተሓተ ድማ 780 እዩ ዘሎ ማለት እዩ ስለዚህ ኩራት ተመልከተይ እዚ ዋጋ ዝተጣይምኩም ናብ ምስራሕ ምእታይ ትኾኑ ኢኹም ወይ ድማ ክጸንሑ ትደሊ ሰዋት ድማ ዋጋ ክርየሉ ሰታሊ ድማ ጸኒሕኩም ለሓሽ ዋጋታት ውን ከተማርጹ ትኽእሉ ኢኹም ስለዚህ እዚ ዋጋ እዚ ጣይምኩም ናብ ተግባር ምእታይ ትኽእሉ ኢኹም ስለዚህ ንዓየ ምርካብ ትደልዩ ቢሞ ዋትስኣፕ ቴሌግራም ረኸውኒ ስልከይ ኣብ ኮሜንት መጀመርያ ከቕምጠልኩም እያ ኢና ድማ ንሓልፎ ናብ ሲሚንቶ እዩ እቲ መነጋገር ለኾነ ሲሚንቶ ኸዝላ ጉዱን ሰሚዕና ማለት እዩ ስለዚህ ቴንዲኖ ቃስና በለና ቦቱ እና ኸደ ይመስል እዚ ክብለኩም ተልኹ ካመረ ተላዓይለ ይኹንኩኝ እና ሲሚንቶ ነገር ትማሊ ኣብተን 34 መዓልቲ ለራእኹ ነገር ተሃልዩ ብመዓልቱ 10 ቅርሺ 20 ቅርሺ ናወሰኸ ይድርከብ ሎማ ኣንቲ ብጣዕሚ ለገርም ዋጋ ይሕዝ መፂኖ ስሙን 1160 ወፂሕኒዮ ማለት ሲሚንቶ እዚ ክብለኩም ተልኹ ሓደ ቦታት ምስ 50 ነዩ ግን ናጋ 1160 ምዃኑ ኣይተርፎይ ስለዚህ
እዚ ነገር ዝውን ቀስና ዋለ ሙሳኹ ስለሊ ቀር خزለ ናብ ተግባር ሊኣትኹም ወይ ድማ ለሓሸ ነገር ክመጽእ ትውልለኹም ሰባት እዚ ትውልለኹም ናብ ተግባር ተተኣትዩ ዝሓሸ ነገር ይመጽእ ኢለ ተስፋ ልገብር ማለት ምጽንሑ ኸዚ ጉድኣት እዩ ማለት ኣብ ዕዳጋ ኸዚ ብጣዕሚ ሰብ እቲ ሓደ ልጽዕን እቲ ሓደ ለውርድ ስለለሎ ኣብ ዘስታይም ብጣዕሚ ተጠላው ኮይኑ ሲሚንቶ እዩ ስለዚ ሞሶ ሲሚንቶ ባዕሉ ብጣዕሚ ቀነሰ ስለሸጠሎ ብጣዕሚ ኣትረፋይ ኣይኾነን እዩ ከምቲ ነበረ ስለሊ ይኾና ስለዚ ኑ መሰረት ነው ማዓንቲ በብ10 ቅርሺ ለውጽሎ ለውጥ ልገብርሎ ካብ ማዓልትና ማዓልቲ ብጣዕሚ ዓዊ ነገር ስለኾነ ኣብ ቀጽልቲ ማዓልታት ውን ልፍጠር ብጣዕሚ ልዓለ ናይ ዋጋ ኣማራጭ ክመጽእ ስለልኸል ናይዚ ነገር እዚ እስኹም ለኪትሽወዱ ኸዚ 1150 ክረኸልኩም ይኽእልያ ኣብ ነገር ልፍጠር ይፍለጢ ግን ነው ማዓንቲ ወይ ድማ ኣብ ነገር ኢና ብ1150 ወይ ድማ ብ1160 ለሎ ዋጋ ገዚኹም ሙሳር ትኽእሉ ኢኹም ማለት እዩ ናብ ደለኹም ከተማታት ትግራይ ብዙሕ ሰባት ኢኹም ኣብ ኮሜንት ነግሩኒ ኣነ በእንዲ ዝገዘየ ነይረ ብጣዕሚ ህንደይ ሰባት ተናሳሕኹም ነርኩም ኢኹም ቅድመ ህዚ ብኽባርና ሊ ብ1700 ናሊ ብጣዕሚ ብዙሕ ሰብ ልገዛእ ነይሩ ኸዚ እውን ኣብዚ ነገር እዚ ለልብትፍላይ ኣብ ከተማ መቐለኹም ስካ ሓዚ ሊገዛእኹም ሰባት ታሃሊኹም ብጣዕሚ ኢኹም ትወድለኹም ናብ ካልኦት ከተማታት ትግራይ ቢያንስ ትራንስፖርት ተዋሂሉ ሃመ ማራጭ ተሪ ብጣዕሚ ከቢድ ነገር ክኾን ይኽእል እዩ ናብ ካልኦት ከተማታት ትግራይ ንዓኹም ማለት እዩ ኣብ ከተማ መቐለኹም ግን ብ1160 ወይ 50 ብጣዕሚ ቆንጆ ዋጋ እዩ ክትሽወዱ ማለት እዩ ስለዚ እዚ ሃም መንቀሒ ዓዊ ደወል ገይርኹም ክትገዝኡ ይመኽረኩም ኣነ ማለት እዩ ስለዚ ንዓይ ምርካብ ትደልዩ ወይ ከተናገሩኒ ለሓሽ ዋጋ ከማጽልኩም ትደልዩ ሰባት ቢሞ ዋትስኣፕ ቴሌግራም ንዓይ ረኸውኒ ስልከይ ኣብ ኮሜንት ነይኩም ኩሉ ግዜ ኦንላይን ስለለለኹ ብወል መሰረት ገይርኹም ረኸውኒ ማለት እዩ ካሊ ድማ እንሪኦ ናይ ቀለም ዋጋ እዩ ቀለም ገዛኹም ንምቕባእ ክኾን ይኽእል ወይ ድማ ንምሕዳስ ትደልዩ ሰባት ና ብዙሓት ጥያቄ ነይሩ ዝለ ቀለም ኣምፀልና ልብል ዋጋ ብጣዕሚ ብዙሕ ሰባት ስለጫጫኹምኒ ሎማዓንቲ መልሲ ሒዘልኹምኒ መጽእኒ ኢኹም ማለት ስለዚ ቀለም እቲ ልሕጸብና እቲ ናይ ደገ ኳርቲ ዘሎ ቀለም ክንደይ ከም ንኾነ ምርኣይ ንቐጽል ማለት እዩ ስለዚ ቀለም ንውሽጢ ገዛ ልኹን ኣብ ዝኸ ሰዓት ከም ትሪእዎ ኣለኹም ኣብቲ ቪድዮ እዚ ጎማዚ ካዲስኮ ይልባል ካዲስኮ ዘል ጎማዚን ክንደይ ሽወጣ ትልኹምኒ 820 እናትሽጥ ይርከብ ንውሽጢ ገዛ ልኹን ቀለም ማለት እዩ ንውሽጢ ገዛ ልኹን ቀለም ኣብ ዝኸ ሰዓት 820 እናትሽጥ ይርከብ እቲ ንደገ ልኹን ድማ ኳርቲዝ ናይ ደገ ድማ ዓበይቲ ኳርቲዝ ዘሎ እሱ 2700 እናትሽጥ ይርከብ እና ኳርቲዝ ና ቀለም ብዙሕ ለውጥ ይገበረ ቆንጆ ልባል ዋጋ እዩ ኸዝለ ምንም ልወስኾ ነገር የለይ ማለት እዩ ስለዚ በን መሰረት ገይርኩም ምግዛእ ትኽእሉኹም ማለት እዩ ስለዚ ኣብ በዝሕ ክኾን ተሎ ናቀነስ ክልኹም ክኸድዮም ከም ኣስተያየት ገይሮም ምስ ካልኦት ትውስኽዎ ነገር ተሃልዩ ምናምን ብጣዕሚ ምስኡ ሓውሰም ክቐንስልኩም ይኽእልዮም ግን ንሓደ ፍረ ኢለ ነገርኩም ለኹ ዝዋጋ ዘሎ ብ820 እና ብ2700 ኣብ ዕዳጋ ክትረኽብዎም ትኽእሉ ንመንጋር ደልይ እምበይ ብዝሕ ልበለ ኦርደር ትገብሩ ተለኹም ወይ ድማ ክትእዝዙ ተለኹም ፍሉይ ዝኾነ ቅናሽ ትረኽቡ ኢኹም ስለዚ ብኣ መሰረት ገይርኩም ለለይኩም ነገር ውሰዱ ማለት እግረ መንገዲ እውን ክነግረኩም ደሊ ነገር ታይኒዮ ተልኹምኒ ኣብ ናጋ ናይ ጂፕሰን ክሰርሐልኩም ደልኒ ኢኹም ናይ ጂፕሰን ናይ ዳዕሊ ብዙሕ ሰባት ፕላስቲክ ኣብ ዝኸ ሰዓት ንሓደ ጎስ ርከው ጂፕሰን ይልግበረሉ ገዛውቲ ስለዚ ጂፕሰን ምስ በዓል ሞዩና ብዝተፈላለዩ ዲዛይናት እውን ከምፀልኹም እያ ኩለኩም ተለኹውን ሲኢለ ይኹን ቆይ ኣብ ተለኹ ናይ ቀለም ዲዛይን ብዙሕ ሰባት ችግር ልኾነኩም ተዓይነት ገዛይ ናይ ገዛይ ቀለም ተዓይነት ክትጥቀምል ጥያቄታት ስለፍጠርልኹም ሃም ማራጭ ኢለ ዝተፈላለዩ ዲዛይናት ካብ ዝተፈላለዩ ቦታታት ኣኪባ ለዘጋጀኹም ነው እሶም ሃም ማራጭ ገረ ናጋ ከቕረልኹም እያ ምስ ናይ ጂፕሰን ናጋ ተጸቦይኒ ካልኦቱን ለለው ፕሮግራማት ነው እዮም ስለዚ ኣብ ናጋ ፕሮግራም ዕለት 7 ወርሒ 5 2017 ዓ.ም ብፍሉይ ፕሮግራም እውን ክምለሰኩም እየ ማለት ስለዚ ስኹም ኣጠናኸሩ ቻናል እዚ ላይክ ሼር ሰብስክራይብ ናገርኩም እስካዕ ኸዚ ኣባል ይኹንኩም ቤተሰብ ሰሚዕኩም ትወጽእ ታሃሊኹም ከይትሽወዱ ብጣዕሚ ዓዊ ዝኾነ ቻናል እዚ ቁም ነገር ትረኽብሉ ቀልዲ ይኾነ ናስራሕ ሰብ ልኾነ ወይ ድማ ገዙ ጠጠም ልረኽብሉ ቻናል ስለኾነ ዓዊ ነገር ሰትረኽብሉ ቻናል እዚ ከይትሽወዱኩም ኸዚ ላይክ ሼር ሰብስክራይብ ናገርኩም ለወጽ ሕሰብ ታሃሊሉ ለ ሼር ጎርሉ ስለዚ በዓል ሙያ ትደልዩ ሰባት ታሃሊኹምላ እግረ መንገዲ ብኮንትራክተር ክኾን ይኽእል እዩ ናይ ቀለም ቅቢ በዓል ሙያ ናይ ጂፕሰን ናይ ዝተፈላለዩ በዓል ሙያታት ትደልዩ ሰባት ታሃሊኹም ጠይቁኒ ችግር የብሉ ኣነ ከራኸብኩም ይኽእል እያ ምስተፈላለዩ ሰባት ኮኔክሽን ስለለለኒ ኣነ ቦ ተጠቂማ ደስ ይበለኩም በዓል ሙያ ከራኸብኩም ይኽእል እያ ማለት ስለዚ ሎም ዓንቲ ዝለበረና ፕሮግራም እዚ መስል ኣብ ቀጻሊ ፕሮግራም እስከ አንረኸብ ሰላም ንዓሃትኩም ይኹን ደቂ ዓደይ ፒስ